ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። እዛ ዛንታ እንታይ ትመኽሩኒ ስለ ዝኾነት ክሳብ መወዳእታ ብምክትታል ነዞም በዓል ዛንታ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሎም። ናብቲ ዛንታ ከብለኩም፣ ሰናይ ምክትታል። እንታይ መገበርኩም? ኣብዚ ሎሚ ቐነ ናብ ሓደ ናይ ስደት ሓወይ ይኸይድ እሞ ተራኺብና ነዊሕ ነዕልል። ንሱ ይብለኒ፣ ስደት ብዙሕ ነገራት ዘይትረኽበሉ መድረኽ እዩ ኢሉ ይዛረበኒ። ንኣብነት ዝብል ሕቶ ካብ ምሕታት ዓዲ ኣይወዓልኩን። ሚኪ ሓወይ፣ ንኣብነት ደኣ ዓይኒ ዓይንኻ እንዳረኣዩ ዘዕበዩኻ ስድራኻ ኣብ ግዘ እርጋኖም ዓይኒ ዓይኖም ዘይምርኣይካ ጥራሕ ውሽጥኻ ብናፍቖት ይሕመስ። ተወሳኺ ተሰዲዱ ክንዲ ዝተሓጋገዝ ዝጨኻኸን ፍጡር ትርኢ። ግዳ ነዚ ወለዶ ፍጹም ኣይጠዓሞን። ከልበትበት በዚሕዎ ጥራሕ። ደበስ እዮብ ዝደበሰ ነዚ ውጹዕ ውልዶ ይደብሶ። ነዚ ንጹሕ ወለዶ ዝገጥሞ ዘሎ ብድሆታት ኣልዒልና ነዊሕ ኣዕለልና። ከም ሚኪ ህድእ ኢልካ ተዕልለሉ ኩነታት ልዕሊ ድምቀት ወርሒ እዩ ባህታ ዝፈጥረለይ። ኣብ ከምዚ ሕሞት እያ እታ ኣካታዒት ቅድሚ ገለ ዓመታት ዘጋጠመት ዛንታ ዝተለዓለት። በዛ ዛንታ ነዊሕ ተኻቲዕና። ድሕሪ ነዊሕ ክትዕ መወዳእትኡ ኣብ ሓደ ሓሳብ ተሰማማዕና። እታ ዛንታ ከካፍለኩም እሞ ሓሳብኩም ትህቦ ሓሳብ ካሊእ እውን ትሪኡ። ኣብ ጀርመን እዩ። ክልተ ኣዝዮም ዝፋቐሩ ፍቑራት ነበሩ። እዞም ፍቑራት ብፍቕሪ ንኣስታት 8 ዓመት ዝኸውን ብፍቕሪ ተጓዒዞም። እዚ ኩሉ ዓመታት መርዓ ዘይገበሩ ትብሉ ትህሉ፣ ግና ኸኣ መርዓ ዘይመግበሪኦም ፍሉጥ እዩ። ነቶም ካብ ግዘ ቁልዕነቶም ከርተት ኢሎም ዘዕበይዎም ስድራ ክኣልዮም ክንድዚ ጸኒሖም መርዓ ክገብሩሉ ኣብ ዝሓሰቡ እዋን ዘይተሓሰበ። ነቲ ወዲ ሓዉ መዓስከር ዓዲ ሓርሽ መጽየ ኣለኹ ኢሉ ይድውለሉ። ወዲ ዝበሎ ኣይነበሮን። ናይ ክዳውንቱ ገለ ገንዘብ ሰደደሉ። በዚ ናይዚ ወዲ እንዳሓሰቡ ድማ ተወሳኺ ሓፍታ ነታ ጓል እውን መዓስከር ዓዲ ሓርሽ ኣትየ ኣለኹ ትብል። ወዮ ናይ መርዓ መደባት ፋሕፋሕ ይብሎም። እቲ ዓቢ ነቲ ንእሽተን ሓው ብመንገዱ ገንዘብ ሰዲዱ ነታ ሓፍቲ ኣፍቃሪቱ ተሓጋገዙ ይብሎ። እዚ ንእሽተን ሓው ድማ ኣብ መዓስከር ኮይኑ ንእሽተን ሓው ዘመድና ድያ ዝብል ሕቶ ይሓትት። ደሓን ቀስ ኢለ ክነግረካ እየ ክብል መለሰሉ። ክልቲኦም ኣሕዋቶም ብምምጾም ክልቲኦም ሰብኣይን ሰበይትን ነናብ ኣሕዋቶም ገንዘብ ምስዳድ ናተይ ኢሎም ተተሓዝዎ። በዚ ምኽንያት ድማ ናይ መርዕኦም መዓልቲ ክናዋሕ ግድን ኮነ። እታ ሰበይቲ ንሓፍታ ገንዘብ እንትትሰድድ፣ እቲ ሰብኣይ ድማ ንሓው ገንዘብ እንዳሰደደ ብሓደ ምንባር ቀጸሉ። ንኽልቲኦም እውን ኣፋሊጦምዎም። ኣብኡ ክራኸቡ ጀመሩ። ግና ክልቲኦም እንትፋለጡ ንእሽተን ሓው ኣብ መዓስከር ዘሎ ዘመድና ድያ ዝብል ሕቶ ይሓትት። ደሓን ቀስ ኢለ ክነግረካ እየ ኢሉ መለሰሉ። ከምዚ ኢሎም ኣዋርሕ ኣቑጺሮም ቀጻሊ ብሓደ ገንዘብ ይሰዱሎም። ክተሓጋገዙ ከም ዘለዎም እውን ይሕብርዎም ነይሮም። ከም ወለዶ እዞም ናይ ሎሚ ኣዚና ኢና ህዉኻት። ናይ ሓዲእኻ ምጉዓዝ መንፈስ ገዲፍናዮ ኢና ተወሊድና። እቶም ኣብ መዓስከር ዝነበሩ ንኽልቲኦም ኣናእሽቱ ኣሕዋቶም ዳርጋ መሳቱ እዮም። ዘይተሓሰበ ክልቲኦም ኣብ ባሕሪ ጥሒሎም ድሒኖም እውን ኣዝዮም ዝፋቐሩ ፍቑራት ኮይኖም። እዚ ኩሉ እቶም ኣብ ደገ ዝነብሩ ዓበይቲ ኣሕዋቶም ርክቦም ይፈልጡ ኣይነበሩን። ሓሲቦሞ ዘይኮነ ሃንደበት ብዝገበርዎ ርክብ እታ ኣብ መዓስከር ዝነበረት ሄዋን ካብቲ ወዲ ትጠንስ። ጥንሳ ምስ ተፈለጠ ነቶም ኣብ ደገ ዝነበሩ ኣሕዋቶም ይነግርዎም። እንታይ ከም ዝገብሩ ግን ሓርበቶም። እታ ኣጋጣሚ እዚኣ እያ። እቶም ኣብ ደገ ዝነበሩ ስድራ ክኣልዩ ግዘ ስለ ዘይረኸቡ፣ 8 ዓመት ዝኣክል ብፍቕሪ ተቋሪኖም፣ ኣብቲ ክምርዓዉ ዝወድኡሉ ዘይተጸበይዎ ሕሞት ኣጋጢሙ። እዚ ከይኣክል፣ ነቲ ወዲ ንእሽተን ሓው፣ ነታ ሓፍቲ ኣፍቃሪቱ ንእሽተን ሓፍታ ኣጥኒስዋ። እስኪ ኣብ ነብስኹም የእቲኹም ፈትንዋ። እንታይ ምገበርኩም? ሓሳብኩም ኣብ ናይ ኮመንት መጽሓፍ ቦታ ግደፉልና። ንሰበይትኻ ሓፍታን ሓውካን ብሓደ እንተዝኾኑ፣ ሓውካ ንሰበይትኻ ሓፍታ እንተዘጥንሳ እንታይ ምገበርካ? ኣብ ናይ ኮመንት መጽሓፍ ቦታ ግደፉልና። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዝናልኩም ቀሪብና ዝነበርና ዛንታ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻነል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ነዚ ቻነል ሓደሽቲ እንድሕር ደኣ ሃሊኹም፣ ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።